ሰላም፣ ከመይ ውዒልኩም ክቡራት ተኸታተልትና? ነዚ ሰዓት እዚ ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘንበልኩም ማክዳ ሓጎሴ። ፈለማ ቀንዲ ርእስታቱ። ፕረዚደንት ኢሳያስ ምስ ዋራስ ዓራት ኣቡዳቢ ተራኺቡ ዘትዩ። ኣብ ኣፍዓበት መጠን ኣብ ትካላት ጥዕና ዝሓርሳ ኣዴታት ብ23 ሚእታዊት ዓብዩ። ኣብ ዞባ ጋሽ ባርካ ያታዊ ወግዕን ልምድን ብግቡእ ክጽናዕ መዘኻኸሪ ቀሪቦም። ኣብ ላይቤርያ ልዕሊ 100 ሚልዮን ዶላር መእተዊኡ ከም ዘይተፈልጠ ተገሊጹ። ኣሜሪካ ንንጥፈታት መራኸቢ ብዙሃን ዘዕንቅጽ ስጉምቲ ካብ ምውሳድ ክትቁጠብ ቻይና ጸዊዓ። ኣብ ታይላንድ ብሕማም ደም ፊቨር ብውሕዱ 70 ሰባት ሞይቶም። ዝርዝራት ዜና። ኣብ ሕቡራት ኢማራት ዓረብ ናይ ሰለስተ መዓልታት ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ ትማሊ 19 መስከረም ኣብ ሰዓታት ምሸት ኣብ ከተማ ኣቡዳቢ ምስ ወራስ ዓራት ኣቡዳብን ምክትል ላዕለዋይ ኣዛዚ ሓይልታት ምክልኻል ሕቡራት ኢማራት ዓረብን ሸኽ መሓመድ ቢን ዛይድ ኣልናህያን ተራኺቦም። ኣብቲ ኣብ ቤት መንግስቲ ኣልሻጢዕ ዝተኻየደ ርክብ፣ ፕረዚደንት ኢሳያስን ሸኽ መሓመድን ኣብ ምምዕባል ሕውነታዊ ዝምድናን ሽርክነታዊ ምትሕግጋዝን ኤርትራን ሕቡራት ኢማራት ዓረብን፣ ከምኡውን ሓበራዊ ኣገዳስነት ዘለዎም ዞባን ኣህጉራውን ምዕባለታትን ዘትዮም። ፕረዚደንት ኢሳያስን ሸኽ መሓመድ ብተወሳኺ ኣብ መዳያት ቁጠባን ወፍርን ዘሎ ናይ ምትሕግጋዝ ዕድላት ንረብሓ ክልቲኤን ሃገራት ብዘገልግል ምስሳኑ ብሰፊሑ ከም ዘተዩ እቲ ዝበጽሓና ሓበሬታ ኣረዲኡ። ኣብቲ ኣብ ርክብ ሸኽ መሓመድ፣ ኤርትራን ኢትዮጵያን ብሓልዮት ንጉስ ስዑዲ ዓረብ ሳልማን ቢን ዓብዱል ዓዚዝ ብ16 መስከረም ንዝኸተምኦ ስምምዕ ጁዳ ዘለዎ ኣድናቖት ብምግላጽ፣ እዚ ስምምዕ እዚ ንመስርሕ ሰላም ክልቲኤን ሃገራት ዘደንፍዕ ምዃኑ ጽኑዕ እምነቱ ገሊጹ። ኣብ መወዳእታ ሸኽ መሓመድ ደገፍ ሕቡራት ኢማራት ዓረብ ንመስርሕ ሰላም ኤርትራን ኢትዮጵያን ኣረጋጊጹ። ፕረዚደንት ኢሳያስ ብወገኑ ንተራን ኣበርክቶን ሸኽ መሓመድ ቢን ዛይድ ኣልናህያን ኣብ ምርግጋጽ ምውሓስ ሰላምን ጸጥታን ኣብ ዞባናን ዓለምን ሞጊሱ። ብዘይካዚ ፕረዚደንት ኢሳያስ ምስ ምክትል ቀዳማይ ሚኒስተር ሸኽ መንሱር ቢን ዛይድን ካልኦት ሰበ ስልጣንን ተራኺቡ ኣብ ተመሳሳሊ ዛዕባታት ዘትዩ። ኣብ ንኡስ ዞባ ኣፍዓበት ኣብ ክንክን ኣደን ህጻንን ብዝተኻየደ ዝተዋሃደ ጻዕሪ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ርኡይ ዕብየት ከም ዘመዝገበ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣባላት ኮሚተ ጥዕና ኣደን ህጻንን ምምሕዳር ንኡስ ዞባታት ኣመሓደርቲ ከባብን ኣብ ዝተሳተፍዎ ዝቐረበ ጸብጻባት ከም ዘነጽሮ፣ ኣብ ቀዳሞት ሽዱሽተ ኣዋርሕ ናይ 2017 ኣስታት 38 ሚእታዊት ዝነበረ ብዝሒ ኣብ ትካላት ጥዕና ዝሓርሳ ኣዴታት፣ ኣብ ቀዳሞት ሽዱሽተ ኣዋርሕ ናይ 2018 ብ23 ሚእታዊት ብምዕባይ 61 ሚእታዊት በጺሑ ኣሎ። ብዘይካዚ መጠን ክታበት ኣብ ህጻናት ናብ 92 ሚእታዊት ክብ ከም ዝበለ ተሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ኮምን ስድራ ቤትን ኣቶ ዘድንገል ገርገርዮስ ኣብ ዘስምዖ ቃል፣ ሞት ኣደን ህጻንን ናብ ዝተሓተ ደረጅኡ ንምውራድ ኣብ ዝካየድ ዘሎ ጻዕሪ፣ ኣባላት ኮሚተ ጥዕና ኣደን ህጻንን ዝምስገን ዕማም የሰላስሉ ከም ዘለዉ ብምጥቃስ፣ እዚ ነቲ ዝድለ ሸቶ ንምውቃዕ ኣተባባዒ ስለ ዝኾነ ብዝለዓለ ክድፍኣሉ ኣዘኻኺሩ። ቁጽሪ ኣብ ትካላት ጥዕና ዝሓርሳ ኣዴታት ኣብ ኣፍዓበት፣ ቃምጭዋን ጋድም ሓሊብን ዝምስገን ዕብየት ከም ዘመዝገበ፣ ብኣንጻር ናይዚ ድማ ኣብ ገለ ከባቢታት ኣብ ገዝአን ናይ ዝሓርሳ ቁጽሪ ልዑል ከም ዘሎ ዝሓበረ ኣመሓዳሪ ንኡስ ዞባ ኣፍዓበት ኣቶ መሓመድ ኑር ረጅብ፣ ኣመሓደርቲ ከባቢታት ኣብዚ መዳይ እዚ ብንቕሓት ክሰርሑ ኣተሓሳሲቡ። ተሳተፍቲ ኣብ መወዳእታ ካብ ርሑቕ ከባቢታት ንዝመጻ ኣዴታት ዘገልግል መጸበዪ ነፍሰ ጾራት ዘቕርቡ መሰረታውያን ነገራት ክምዕብል፣ ንኣድማዕነት ናይቲ መደብ ድማ ምጥርናፍ ዓድታት ክድፍኣሉ ዝብል ርእይቶታት ኣቕሪቦም። ኤርትራ ብ16 መስከረም ኣብ ከተማ ቪየና ኦስትርያ ኣብ ዝተቓንዐ መድረኽ ደቂ ኣንስትዮ ቀርኒ ኣፍሪቃ ተሳቲፋ። እቲ ብቐንዱ ኣብ ምሕያል ደቂ ኣንስትዮ ዘተኮረ መድረኽ ብኣድማሳዊ ፌደሬሽን ሰላም ናይ ኦስትርያን ተበግሶ ሰላም ቀርኒ ኣፍሪቃን ብምትሕብባር ምስ ቤት ጽሕፈት ቀዋሚ ተልእኾ ኤርትራ ኣብ ሕቡራት ሃገራት ቤት ጽሕፈት ቪየና ዝተወደበ እዩ ነይሩ። ኣብቲ ናይ ሓደ መዓልቲ መድረኽ ዲፕሎማሰኛታት፣ ኣውፈርቲ፣ ወከልቲ ትካላት ሕቡራት ሃገራት፣ ከምኡውን ዕዱማት ኣጋይሽ ካብ ኤርትራ፣ ሱዳን፣ ኢትዮጵያ፣ ሶማልያ፣ ኬንያ፣ ግብጽን ኦስትርያን ከም እተሳተፋ ዝበጽሓና ሓበሬታ የረድእ። ተዛተይቲ ብዛዕባ ተመክሮ ደቂ ኣንስትዮ ኤርትራ፣ ኢትዮጵያን ሱዳንን መብርሂ ኣቕሪበን ሓሳባት ተለዋዊጠንን። ኣብ ዞባ ጋሽ ባርካ ጌና ብግቡእ ዘይተበርበረ ያታውን ባህላውን ወግዕታት ንብዙሕነት ሕብረተሰብና ብዘንጸባርቕ መልክዕ ብምቕራቡ ብዕምቆት ክጽናዕ መተሓሳሰቢ ቀሪቡ። ብ18 መስከረም ኣብ ከተማ ባረንቱ ኣብ ዝተኻየደ ርክብ፣ ኣብ ናይ ሎሚ ዓመት ሃገራዊ ፌስቲቫል ዝቐረበ ባህላውን ያታውን ትሕዝቶ ብበጻሕቲ ልዑል ኣቓልቦ ስለ ዝረኸበ እኳ እንተነበረ፣ ንዝያዳ ስራሕን ዓሚቕ መጽናዕትን ዝዕድም ምንባሩ ተሳተፍቲ ሓቢሮም። ሓላፊ ክፍሊ ባህልን ስፖርትን ኣቶ እድሪስ ሳልሕ፣ ኣብ ዝሰላሰል ንጥፈታትን መጽናዕትን ተራን ኣበርክቶን ዓበይቲ ዓዲ ወሳኒ ከም ዝኾነ ገሊጹ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ኣብ ዘስምዖ ቃል፣ እቲ ርክብ ኣብ መጻኢ ኣብ ያታን ባህልን ክሰላሰል ንዝኽእል ንጥፈታት ዘነጽር ምዃኑ ድሕሪ ምሕባር፣ ኣበርክቶን ተራን ንኡስ ዞባታት ኣብ ምሕያል ባህልን ስፖርታዊ ንጥፈታትን ብዝሓየለ መልክዑ ክቕጽል ተላብዩ። ኣብ ዞባ ደቡብ ንኡስ ዞባታት ድባርባን ማይምነን ናይ ኣገልግሎት ግዜኦም ዘእከሉ ኣመሓደርትን ኣካየድቲ ስራሕን ምምሕዳራት ከባብን ኣነባበርቲ ዓድን ንምትካእ ምርጫታት ተኻይዱ። ኣብ ንኡስ ዞባታት ድባርባ ካብ 4 ክሳብ 16 መስከረም ኣብ ምምሕዳራት ከባቢ ዓዲ ገዳ፣ ኣማድር፣ ሓዛዒዕ፣ ዛውል፣ ገብረ ከፍሊትን ጣላ፣ ጉላ ኣሕፈርን ደቂ ጽንዓይን ማይ ኣልቦን ዓዲ ሸረፍቶን ኣብ ዝተኻየደ ምርጫ ከከም ብዝሒ ዓድታት ካብ ሰለስተ ክሳብ ሓሙሽተ ኣነባበርቲ ዓዲ ተመሪጾም። ኣብ ንኡስ ዞባ ማይምነ እውን ኣብ ምምሕዳራት ከባቢ ዓዲ ቶምበሳ፣ ዓዲ ቆጢና፣ መቓብር ጸብላን ዓዲ ጭጎኖን ተመሳሳሊ ምርጫ ከም ተኻይደ ወኪል ኤሪና ሓቢሩ። ኣመሓደርቲ ንኡስ ዞባ ኣቶ ፍረወንጌል ተኽለሃይማኖትን ሓላፊ ምክትል ምምሕዳራት ከባብን ፕሮጀክትታትን ንኡስ ዞባ ማይምነ ኣቶ ኣብርሃለ ስዩምን ኣብ ዘስምዖ ቃል፣ እቶም ዝተመርጹ ን3 ዓመታት ከም ዘገልግሉ ብምሕባር፣ ህዝብን መንግስትን ንዘሰከሞም ሓላፍነት ብዘይተጎላብነት ከተግብሩ ኣዘኻኺሮም። እቲ ምርጫ ኣብ ዝተረፉ ምምሕዳራት ከባቢ ንኡስ ዞባ ማይምነ ክቕጽል ምዃኑ ተፈሊጡ ኣሎ። ዝስዕብ ዜና ወጻኢ ሰናጽር። ኣብ ዜናታት ወጻኢ፣ ኣብ ላይቤርያ ኣብ ማእከላይ ባንክ ክኣቱ ዝግብኦ ዝነበረ ኣብ ደገ ዝተሓትመ ልዕሊ 100 ሚልዮን ዶላር መእተዊኡ ከም ዘይተፈልጠ ድሕሪ ምቅልሑ፣ ኣብ ህዝብን መንግስትን እታ ሃገር ቁጥዐ ፈጢሩ። መንግስቲ ምስ ምጽራይ ናይቲ ዝምታ ምዃኑ ዝግለጽ ዘሎ ጉዳይ ብዝተሓሓዝ፣ ወደብ ንፕረዚደንት ነበር ኤለን ጆንሰን ሰርሊፍ ዝርከቦም 15 ሰባት ካብቲ ሃገር ከይወጹ ኣገዲዱሎም። ሰብ መዚ እታ ሃገር እቲ ተርእዮ ሃገራዊ ጸጥታዊ ስግኣት ምዃኑ ብምሕባር፣ መፈጸምትኡ ንምልላይ መርመራታት የካይድ ከም ዘሎ ኣረዲኦም። እቲ ገንዘብ 5 ሚእታዊት ካብ ጅምላ ሃገራዊ እቶት ላይቤርያ ከም ዝሽፍን ተፈሊጡሎ። ፕረዚደንት ላይቤርያ ጆርጅ ዊያ ብልሽውና ንምግታእ ብዕቱብ ከም ዝሰርሕ ምግላጹ ይዝከር። ምምሕዳር ፕረዚደንት ትራምፕ ንገለ ካብ መንግስታውያን ትካላት መራኸቢታት ብዙሃን ቻይና ኣብ መዝገብ ወከልቲ ግዳማውያን ሓይልታት ንምስፋርን መደብ ከም ዘለዎ ድሕሪ ምቅልሑ፣ መንግስቲ ቻይና ኣትሪሩ ተቓዊምዎም። ሚኒስትሪ ጉዳያት ወጻኢ ቻይና ብ19 መስከረም ኣብ ዘውጽኦ ጋዜጣዊ መግለጺ፣ ምምሕዳር ፕረዚደንት ትራምፕ ንንጥፈታት መራኸቢ ብዙሃን ዝቕይር ስጉምቲ ካብ ምውሳድ ክቑጠብ ብምትሕስሳብ፣ ክልቲኦም መንግስታት ኣብቲ ጉዳይ ኣተኲሮም ይዘራረቡ ከም ዘለዉ ሓቢሩ። ብመሰረት ኣብ ኣሜሪካ እትሕተም ጋዜጣ ዎል ስትሪት ጆርናል፣ ምምሕዳር ፕረዚደንት ትራምፕ ንወግዓዊ ኣገልግሎት ዜና ቻይና ማለት ሽንህዋን መደበር ቴሌቪዥን ቻይና CGTNን ኣብ መዝገብ ወከልቲ ግዳማውያን ሓይልታት ከስፍረን መደብ ኣለዎ። ምምሕዳር ፕረዚደንት ትራምፕ ነቲ ስጉምቲ ምስ ዝወስድ፣ ንጥፈታት እተን ቻይናውያን ትካላት ብልዑል መጠን ብኣሉታ ክጽሎ ከም ዝኽእል ድማ ጋዜጣ ዎል ስትሪት ጆርናል ኣብ ዓምድታታ ኣስፊራ። ኣቐዲሙ ምምሕዳር ፕረዚደንት ትራምፕ ኣብ ልዕሊ ወግዓውያን መራኸቢ ብዙሃን ሩስያ ተመሳሳሊ ስጉምቲ ከም ዝወሰደ፣ ብሰንኪ እዚ ድማ ምስ ሩስያ ከም ዘይተቓደወ ይፍለጥ። ኣብ 1994 ኣብ መንጎ ሕቡራት መንግስታት ኣሜሪካ፣ ካናዳን ሜክሲኮን ዝተኸተመ ንግዳዊ ስምምዕ ናፍታ ናይ ምፍራስ ስግኣት ኣንጸላልይዎ ኣብ ዘለወሉ እዋን፣ ላዕለዎት ተዛተይቲ ንግዲ ኣሜሪካን ካናዳን ብ19 መስከረም ዘካየድዎ ርክብ ፍረ ከም ዘይተረኸቦ ተገሊጹ። ተዛተይቲ ኣብቲ ኣብ ከተማ ዋሽንግተን ዲሲ ዘካየድዎ ርክብ ፍልልዮም ከጽብቡ ከም ዘይከኣሉ ተቓሊሑ። ምምሕዳር ፕረዚደንት ዶናልድ ትራምፕ ካናዳ ነቲ ኣሜሪካን መክሲኮን ዝኸተምሉ ዝተመሓየሸ ስምምዕ ክትፍርመሉ ክሳብ ባሕቲ ዝመጽእ ወርሒ ጥቅምቲ ዕድል ሂብዋ ኣሎ። እታ ሃገር ኣብቲ ተዋሂቡ ዘሎ ናይ ግዜ ገደብ እንተዘይፈሪማትሉ፣ እቲ ኣስታት ርብዒ ዘመን ዘቑጸረ ስሉሳዊ ስምምዕ ናብ ስምምዕ ኣሜሪካ መክሲኮ ክቕየር ምዃኑ እዩ ፕረዚደንት ትራምፕ ዘጠንቅቕ። ኣሜሪካን መክሲኮን ኣቐዲመን ኣብቲ ዝተመሓየሸ ንግዳዊ ስምምዕ ከም እተረዳድኣ፣ ካናዳ ግን ከም ዘይዕጉብነት ክትገልጽ ጸኒሓ ኣላ። ፕረዚደንት ትራምፕ ንግዳዊ ስምምዕ ናፍታ ንካናዳ እምበር ንኣሜሪካ ዘርብሕ ኮይኑ ከም ዘይጸንሐ እዩ ዝሕብር። ኣብ ታይላንድ ኣብዚ ወቕቲ እዚ ተኸሲቱ ብዘሎ ሕማም ደንግ ፌቨር ብውሕዱ 70 ሰባት ከም ዝሞቱ ሚኒስትሪ ጥዕና እታ ሃገር ሓቢሩ። ኣስታት 60,000 ተለኺፎም ምህላዎም ዝጠቐሰ እቲ ሚኒስትሪ፣ ቁጽሪ ምዉታት ከይውስኽ ስግኣቱ ገሊጹ ኣሎ። ዝበዝሑ ግዳያት ኣብ ሻውላትን ንጽህና ዝጎደሎ ከባቢታትን ዝነብሩ ምዃኖም ጸብጻባት ይሕብሩ። ነቲ ሕማም ንምግታእ ሓያል ጻዕሪ ይካየድ ከም ዘሎ ዝጠቐሱ ሰብ መዚ ጥዕና ታይላንድ፣ ህዝቢ ከባቢኡ ከጽሪ ተላብዮም። ብጣንጡ ዝስዕብ ደንግ ፌቨር ኣብ ታይላንድ ኣብ እዋን ክረምቲ ብተደጋጋሚ ከም ዝረአ ዝሕብሩ ጸብጻባት፣ ዝሓለፈ ዓመት ኣብ ርእሰ ከተማ ባንኮክን ከባቢኣን ኣስታት 6,000 ሰባት ከም እተለኽፉ የረድኡ። መንግስቲ ቬኔዙዌላ ነታ ሃገር ኣጋጢሙ ዘሎ ቁጠባዊ ቅልውላው ንምቅላል መጠን ምህርቲ ነዳዲ ንምዕባይ ዝዓለመ ስጉምትታት ይወስድ ከም ዘሎ ፕረዚደንት ኒኮላስ ማዱሮ ኣፍሊጡ። መንግስቲ ቬኔዙዌላ ምስ ቻይናዊ ትካል ዳህሳስን ዕደናን ነዳዲ ሲኖቬስታ ተሻሪኹ ነቲ ስጉምቲ ይወስዶ ከም ዘሎ ዝሓበረ ፕረዚደንት ማዱሮ፣ መጠን ፍርያት ነዳዲ ንምዕባይ ናይ 5 ቢልዮን ዶላር ሓበራዊ ወፍሪ ከም ዝግበር ገሊጹ። ብዝተበጽሐ ሓድሽ ስምምዕ፣ ቬኔዙዌላ መዓልታዊ 1 ሚልዮን በርሚል ነዳዲ ናብ ቻይና ከም እትልእኽ ምዃና ፕረዚደንት ማዱሮ ወሲኹ ሓቢሩ። ፕረዚደንት ማዱሮ ነዚ መግለጺ ዝህብ ዘሎ፣ ኣብ ዝሓለፈ ሰሙን ቻይና ብምብጻሕ ተወሳኺ ፋይናንሳዊ ልቓሕን ደገፍን ንምርካብ ዝዓለመ ርክብ ምስ ላዕለዎት ሰብ መዚ እታ ሃገር ከም ዘካየደ ኣብ ዝግለጸሉ ዘሎ እዩ። ፕረዚደንት ማዱሮ ኣብ መወዳእታ፣ ቁጠባዊ ተጻብኦታት ንምምካት ቻይና ንሃገሩ እትገብሮ ዘላ ደገፍ ኣመስጊኑ። ቬኔዙዌላ ገጢምዋ ብዘሎ ቁጠባዊ ቅልውላው ዜጋታት ከቢድ ጸገማት ኣጋጢምዎም ብብዝሒ ናብ ጎረባብቲ ሃገራት ክስደዱ ተገዲዶም ከም ዘለዉ እዩ ዝግለጽ። ሩስያ ንሃንጋሪ ክልተ ማእከላት መመንጨዊ ኒክለሳዊ ጸዓት ክትሃንጸላ ከም ዝወሰነት ፕረዚደንት ቭላድሚር ፑቲን ብ19 መስከረም ኣፍሊጡ። ፕረዚደንት ፑቲን ነዚ ዝገለጸ ኣብ ከተማ ሞስኮ ናይ ስራሕ ምብጻሕ ምስ ዝፈጸመ ቀዳማይ ሚኒስተር ሃንጋሪ ቪክቶር ኦርባን ድሕሪ ዘካየዶ ርክብ እዩ። እቲ ህንጸት መመንጨዊ ኒክለሳዊ ጸዓት ንዓቕሚ ናይቲ ኣብ ስራሕ ዘሎ ትካል መመንጨዊ ኒክለሳዊ ጸዓት ሃንጋሪ ክብ ብምባል ቀረብ ጸዓት እታ ሃገር ኣብ ምውሓስ ዓቢ ኣስተዋጽኦ ከም ዝህልዎ ፕረዚደንት ፑቲን ሓቢሩ። ቀዳማይ ሚኒስተር ሃንጋሪ ቪክቶር ኦርባን ሃገሩ ንመጠን እታው ነዳድን ባህርያዊ ጋዝን ሩስያ ከተዕብዮ ከም እተረዳድኡ ሓቢሩ። ኣባል ኤውሮጳዊ ሕብረት ዝኾነት ሃንጋሪ ምስ ሩስያ ዘለዋ ዝምድና ብሓፈሻ፣ ኣብ መዳይ ጸዓት ድማ ብፍላይ ንምድልዳል ትሰርሕ ከም ዘላ ዝቃላሕ ዘሎ፣ ምስ ኣባል ሃገራት ኤውሮጳዊ ሕብረት ከም ዘይተቓደወት ኣብ ዝግለጸሉ ዘሎ እዩ። ኣብ ጠፈራዊ ምርምር ጽቡቕ ገስጋስ ተመዝግብ ዘላ ቻይና፣ ብ19 መስከረም ኣብ ዳህሳስ ዝነጥፍ ክልተ ሳተላይታት ብዓወት ወንጪፋ። እዘን ብውሽጣዊ ዓቕሚ ቻይና ዝማዕበላ ሳተላይታት፣ ክሊማዊ ለውጢ ብሓፈሻ፣ ዓለማዊ ዋዒ ድማ ብፍላይ ንምርዳእ ዝሕግዝ ስእላዊ ሓበሬታ ክልእኻ ምዃነን ተፈሊጡ ኣሎ። ቻይና ንመጠን ምልኣት ማያዊ ኣካላት ንምክትታል ዝለኣኸተን ሳተላይታት ስራሓ ኣብ ምስልሳል ከም እትርከብ ይግለጽ። መሰረት ጸብጻባት ቻይና፣ ነዘን ብ19 መስከረም ዝተለኣኻ ደሚርካ ኣብ ተመሳሳሊ ስራሕ ዝነጥፋ ብጠቕላላ 285 ሳተላይታት ብዓወት ወንጪፋ ኣላ። ዜና ብዛዘም ክቡራት ተዓዘብትና፣ ብሩኽ መዓልቲ።